ሀዘብ ማዲ ይጸግባላ ጾም ክረይቱ ምን ሳይለ ተማላ ቆስ ታኛ እዚ አስከካ ይሳለ ምስተዋ ስብሪ ማን መሐያት ነው ተቀማለ ስውሃት ግን ንሳ ማንጣ ተሐጸራ ሰምነውህ ማንጣ ተለኸለይ ጨካን ፍርዲዝ መስ እንተ ዝመውት ከማን ማሐሸኒ ሐነ እንተ ትፈዲ ባም ሐሸኪ ጠሪ ዘለው ብትማር ሰማ ሐዘይ ፈልጥማ ገንዘብ አለቂ ሐንኒርኪ ሰሪሐ ሰሪሐ ጋር ስካል ዝጥሪ ገንዘብ ከደማ መልሰልኪ ጽቦ አይርከበትን ጽቦ ቆንኮ ይገባል ፀሐይ አሪባት እንደኸለከ ፀሐይ ወተመላስ እንደ ከመን ከምዚ ጭንቅት ያ ብታድ ፈትኒ ተማል ኸምን ታይተብስ ካን ጽቦ ይከን አብ ደረጃ ኸወሪ ደኽዛረብ አይደልኒ እንታይ ገብር ይኸደል እንደለኸች بيت فردي اختولكي افلتكم علي زلالو خما حزايكو افكاري ام كبسانه توزالغوال افكاري ام منطال كبن سرقي نصدق قرب انا قدنا اللي بيمسحوا له الشام زعما ماشي يمكن صبوكي